ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም። ሰናይ ምክትታል። ዩኤል ገብረእግዚኣብሄር ካብ ኤርትራውያን ወለዲ ኣብ 1995 ኣብ ፍራንክፈርት ጀርመን ተወሊዱ። ኣብ ኣካዳሚ ስፖርት ጋንታ ፍራንክፈርት ስፖርት እናተጻወተ ከኣ ዓብዩ። ዩኤል ኣብዚ እዋን እዚ ፕሮፌሽናል ተጻዋታይ ኮይኑ ምስ ጋንታ ኤስጂቪ ፍራይበርግ ጀርመን ኣብ መስመር ምክፍፋል ይጻወት ኣሎ። ጋንታ ኤስቪጂ ፍራይበርግ ኣብ ጀርመን እትነጥፍ ጋንታ እያ። ዩኤል ገብረእግዚኣብሄር ወዲ 30 ዓመት ስለ ዘሎ ምስ መበቆላዊት ሃገሩ ክውክል ዕድል ስለ ዘለዎ፣ ኮሚሽን ስፖርት ሃገራዊ ፌደሬሽን ኤርትራ ብኣግኡ ኣብ መዝገብ ሒዞሞ ክጸንሑ ኣዝዩ ኣገዳሲ እዩ። ምንጪ ሳምሶም ሃይለ። ሎሚ ዓመት ንመበል 77 ግዜኡ ኣብ ምክያድ ዝርከብ ክራይተሪዩም ዶፊነ ሰሉስ 10 ሰነ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 207.2 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ ኣጥቂዓ ብዝወዓለት ጉጅለ ተዓብሊሉ ዝወዓለ እቲ ውድድር ስጳኛዊ ኣባል ሞቪስታር ኢቫን ሮሜዮ ንውድድሩ ብ4 ሰዓትን 34 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ፋልማይ ናይ ውድድር ዓወት ሰኒዱ። ብ14 ካልኢታት ድሕሮም ኮሎምቢያዊ ኣባል ኣስታና ሃሎ ታኢዳን ፈረንሳዊ ኣባል ኢንተርማርሽን ሉዊስ ባረን ድማ ካልኣይን ሳልሳይን ተርታ ሒዞም። ብደቂቕን 8 ካልኢትን ድሕሮም ስሎቬናዊ ታዴ ፖጋቻ መበል 44፣ ዴንማርካዊ ዮናስ ቪንጋርድ መበል 46፣ ቤልጅማዊ ሬምኮ ኦቬኖፔል ድማ መበል 55 ተርታ ሒዞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ ድማ ኣባል ኣስታና ሄኖክ ሙሉብርሃን ብ5 ደቂቕን 28 ካልኢትን ድሕሩ መበል 103፣ ኣባል ኤሊት ትሬክ ኣማኑኤል ገብረእግዚኣብሄር ድማ ብ10 ደቂቕን 3 ካልኢትን ድሕሩ መበል 131 ተርታ ሒዙ። በዚ መሰረት ዕዉት መድረኽ ስጳኛዊ ኢቫን ሮሜዮ መሪሕነት ክራይተሪዩም ዶፊነ ተረኪቡ። ኣባል ኢንተርማርሸ ሉዊስ ባረ ብ17 ካልኢታት ድሕሩ ካልኣይ፣ ኮሎምቢያዊ ሃሎ ታየዳ ድማ ብ18 ካልኢታት ድሕሩ ሳልሳይ ተርታ ሒዙ ኣሎ። ስሎቬናዊ ታዴ ፖጋቻ ብደቂቕን 6 ካልኢትን ድሕሩ ታሽዓይ፣ ዮናስ ቪንጋርድ ብደቂቕን 12 ካልኢትን ድሕሩ መበል 11፣ ሬምኮ ኦቬኖፔል ብደቂቕን 17 ካልኢትን ድሕሩ መበል 13፣ ሄኖክ ሙሉብርሃን ብ5 ደቂቕን 55 ካልኢትን ድሕሩ መበል 92፣ ኣማኑኤል ገብረእግዚኣብሄር ድማ ብ17 ደቂቕን 37 ካልኢትን ድሕሩ መበል 136 ተርታ ሒዙ ኣሎ። ብነጥቢ ማቲው ቫንደርፑል ብ56 ነጥቢ ቀዳማይ፣ ታዴ ፖጋቻ ብ31 ነጥቢ ካልኣይ፣ ሉዊስ ባረ ድማ ብ30 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ኣባል ኮፊዲስ ፖል ኦርሶሊን ማልያ ኣንበሳ ዓቐብ ዓቂቡ ክወጽእ እንከሎ፣ ዕዉት መድረኽ ኢቫን ሮሜዮ ድማ መሪሕነት ብሉጽ መንእሰይ ዶፊነ ተረኪቡ። ብጋንታ ስጳኛዊት ሞቪስታር መሪሕነት ጨቢጣ፣ ክራይተሪዩም ዶፊነ ረቡዕ 11 ሰነ ብራብዓይ መድረኹ ኣብ ዝቕጽለሉ፣ ተቐዳደምቲ 17.4 ኪሎ ሜትር ዝርሕቀታ ናይ ውልቅን ናይ ግዜ ውድድርን ከካይዱ እዮም። ንሉቺያኖ ስፓሌቲ ንምትካእ ኣንፈታ ናብ ናይ ቀደም ዓላሚ ኤሲ ሚላን ኣልነስርን ዝገበረት ሃገራዊት ጋንታ ጥልያን ሕጂ እውን ደጊማ ብስቴፋን ፒዮሊ ተነጺጋ። ከም መግለጺ ጂያንሉካ ዲ ማርዚዮ፣ ሃገራዊት ጋንታ ጥልያን ኣሰልጣኒ ንምቑጻር ትገብሮ ዘላ መስርሓትን ካብ ግዜ ናብ ግዜ እናኸበደ ይመጽእ ምህላዉ ብምሕባር፣ ድሒራ ራኔሪ ዝወከሰቶ ስቴፋኒ ፒዮሊ እውን ኣብ መድረኽ ሴሪኣ ንፊዮረንቲና ምዕላም ካብ ዘለዎ ክቱር ድሌት ንጻውዒት እታ ሃገራዊት ጋንታ ከም ዝነጸጎ ገሊጹ። በዚ መሰረት፣ ሃገራዊት ጋንታ ጥልያን ንወዲ 66 ዓመት ሉቺያኖ ስፓሌቲ ንምትካእ ካብ ዝሓጸየቶም ክላውዲ ራኔሪን ስቴፋኖ ፒዮሊንን ክልቲኦም ንጻውዒት ተሓሲሞም ኣለዉ። ራኔሪ ኣብ ሮማ ከም ኣማኻሪ ኮይኑ ክሰርሕ ተቖጺሩ ብምህላዉ፣ ንኽልቲኡ ስራሕ ደሪቡ ክዓዮ ከቢድ ከም ዝኾነ ድሕሪ ምግንዛቡ እዩ ነቲ ሕቶ ንዘቕረበሉ ፕረዚደንት ኩዕሶ እግሪ ጥልያን ጋብሪኤለ ጋቪና ኣመስጊኑ ነቲ ስራሕ ክቕበሎ ፍቓደኛ ከም ዘይኮነ ገሊጹ። ዝቕጽል ዓመት ኣብ መድረኽ ሴሪኣ ፊዮረንቲና ክዕልም ተቓሪቡ ዝርከብ ፒዮሊ፣ ዝሓለፈ ዓመት ወርሒ መስከረም ድሕሪ ናይ ሚላን ስርሑ ንስዑዳዊት ክለብ ኣልነስር ክዕልም ድሕሪ ምጽናሕ፣ ነታ ጋንታ መሪሑ ኣብ ዘካየዶም 44 ግጥማት ኣብ 28 ግጥማት ዓወት፣ ኣብ ትሽዓተ ስዕረት፣ ኣብ ሸውዓተ ድማ ማዕረ ተፈላልዩ። ድሒሮም ዝወጹ ዘለዉ ዜናታት ከም ዝሕብሮ፣ ጥልያን ኣንፈታ ናብ ጁኒየር ጋቱሶ ከም ገበረት ከም ዘይተርፍ ዝሕብሩ እዮም። ሰለስተ ዓበይቲ ክለባት ሰሪኣ ብወኪል ዚንቼንኮ ንዝቐረበለን ናይ ምፍራም ሕቶ ከም ዝተሓሰማ ቱቶ ጁቬ ሓቢራ። ኣርሰናል ዋላ እኳ ንዋጋ ዚንቼንኮ ናብ ትሕቲ 12 ሚልዮን ፓውንድ ተውረደቶ፣ ነቲ ዩክሬናዊ ንምፍራም ጻውዒት ዝተገብረለን ኤሲ ሚላን፣ ላዚዮን ጁቬንቱስን ግን ነቲ መስርሕ ክኣትውኦ ፍቓደኛታት ኮይነን ከም ዘይተረኽባ እየን ቱቶ ጁቬ ወሲኻ ሓቢራ። ኣብ 2022 32 ሚልዮን ፓውንድ ወጻኢታት ተገይሩሉ ካብ ማንቸስተር ሲቲ ናብ ኣርሰናል ዝፈረመ ዚንቼንኮ ሓደ ካብቶም ኣብ መሳርዕ ኣርሰናል እኹል ናይ ጸወታ ግዜ ክረኽቡ ዘይጸንሑ ተጻወትቲ እዩ። ካልእ ምንጪ ከም ዝሕብሮ ድማ ኤሲ ሚላን ነቲ ኣብ ኣርሰናል ዝጻወትሉ ጸጋማይ መስመር ምክልኻል ብሉዊስ ስኬሊ ተወሲድዎ ዝርከብ ዚንቼንኮ ንምዕዳግ ተገዳስነት ዘየልዓለት ዘላ ጋንታ ምዃና ዝገልጽ እዩ። ናይ ኣርሰናል ውዕል ዝመጽእ ዓመት ዘብቅዕ ዚንቼንኮ ኣብ ዝሓለፈ ናይ ውድድር ዓመት ፕሪምየር ሊግ ኣብ 15 ግጥማት ጥራዩ ክስለፍ ክኢሉ። ካብዚኣቶም ድማ ኣብ ሓሙሽተ ግጥማት ጥራይ ብቐዋምነት ኣብ ሜዳ ምስ ቀዳሞት ተሰለፍቲ ክወርድ ክኢሉ። ወዲ 28 ዓመት ዚንቼንኮ ዝሓለፈ ዓመት ኣብ ኩሎም ውድድራት ኣብ 23 ግጥማት ክስለፍ ክኢሉ። ሪያል ማድሪድ ንስጳኛዊ ዲን ሁይሰን ካብ ቦርንማውዝ ከም ዘፈረመቶ ብመንገዲ ወግዓዊ መርበብ ሓበሬታ ወግዓዊ ገይራ። መርበብ ሓበሬታ ሪያል ማድሪድ ሁይሰን ኣብ ዋና ቤት ጽሕፈት ፕሬዚደንታ ጋንታ ፍሎሬንቲኖ ፔረዝ ዝተገበረሉ ምቕባል ንምሕባር እያ ነቲ ዜና ንሕትመት ኣብቂዓቶ። ኣብ ሪያል ማድሪድ ን6 ዓመታት ክጻወት ዝተሰማምዐ ሁይሰን ኣብ ሓዳስ ክለቡ ማልያ ቁጽሪ 24 ክለብስ መሪጹ ኣሎ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ካብ ዩኒቨርሲቲ ከተማ ማንቸስተር ናይ ዲግሪ ማዕረግ ረኪቡ። እቲ ዩኒቨርሲቲ ኣብ ወግዓዊ ናይ ኢንስታግራም ሕሳቡ ንስእሊ ጓርዲዮላ ሰንዩ ኣብ ዘርግሖ ጽሑፍ፣ ጓርዲዮላ ኣብ ዝሓለፈ 9 ዓመታት ኣብ ከተማ ማንቸስተር ኣብ ሜዳን ካብ ሜዳ ወጻእን ብዝገበሮ ኣበርክቶ ነቲ ማዕረግ ከም ዝሃቦ ኣፍሊጡ። ጓርዲዮላ ነቲ ብዩኒቨርሲቲ ማንቸስተር ዝተዋህቦ ኣፍልጦ ኣመልኪቱ ኣብ ዝሃቦ ሓሳብ ድማ፣ ኣብ 2016 ኣብዚ ምስ መጻእኩ ኣብዚ ክንደይ ግዜ ከም ዘሕልፍ ኣይፈለጥኩን። እዛ ከተማ ዝሓቖፈትኒ ኣገባብ ንኹሉ ቀሊል ገይርዎ። ኣብ ዝነበረኒ ግዜ ጽቡቕ እዩ ነይሩ ክብል ገሊጹ። ብዘይካዚ ጓርዲዮላ ወላ እኳ ዓባይ ግዝኣት ካታሎንያ ይኹን ኣብ ናይ ከተማ ማንቸስተር ግዜኡ ግን ነታ ጋንታ ከፍቅራ ከም ዝጀመረን ኣካላ ኮይኑ ከም ዝስምዖን ድማ ተኣሚኑ። ጓርዲዮላ ኣብ ናይ ማንቸስተር ሲቲ ግዜኡ ሽዱሽተ ዋንጫ ፕሪምየር ሊግ፣ ሓንቲ ቻምፒየንስ ሊግ፣ ክልተ ኤፍኤ ካፕ፣ ኣርባዕተ ሊግ ካፕ ዝርከብዎም ብርክት ዝበሉ ዋንጫ ዓቲሩ እዩ። ኣብ ትሕቲኡ ድማ ማንቸስተር ሲቲ ሓንቲ ካብ ዓርሞሸሻውያን ክለባት ዓለም ክትከውን ክኢላ። ስኮትላንዳዊት ክለብ ሰልቲክ ንስኮትላንዳዊ ተጻዋታይ ኬራን ቴርኒ ድሕሪ 6 ዓመታት ናብ ጋንታኣ ከም ዝመለሰቶ ብወግዒ ኣፍሊጣ። ንሃገራዊት ጋንታ ስኮትላንድ 50 ኣህጉራዊ ግጥማት ዘካየደ ቴርኒ ኣብ 2019 እዩ ብኣስታት 25 ሚልዮን ፓውንድ ናብ ኣርሰናል ተጸንቢሩ። ኣሰልጣኒ ሰልቲክ ብሬንዳን ሮጀርስ ዝሓለፈ ዓመት ወርሒ ጥቅምቲ ምስ ቴርኒ ድሕሪ ዝገበሮ ርክብ ድማ ኣብ ናይ ቅድም ክለቡ ተመሊሱ ክጻወት ከም ዘእመኖ ተሓቢሩ። ወዲ 28 ዓመት ቴርኒ ንዝቕጽሉ 5 ዓመታት ድማ ንዘዕበየቶ ሰልቲክ ወኪሉ ክጻወት ተሰማሚዑ ኣሎ። ኣቐዲሙ ብማልያታ ስኮትላንዳዊት ጋንታ 170 ግጥማት ኣካይዱ ዝነበረ ቴርኒ ምስታ ጋንታ ብምዃን ኣርባዕተ ዋንጫ ቻምፒየንሺፕ፣ ክልተ ስኮቲሽ ካፕን ክልተ ሊግን ካፕን ዓቲሩ። ቴርኒ ኣብ ሰልቲክ ቅድሚ ናብ ኣርሰናል ምጽንባሩ ለቢስዋ ዝጻወት ዝነበረ ማልያ ቁጽሪ 63 ደጊማ ተዋሂባቶ ኣላ። ምንኣስ ሓዉ ኣካፋሊ ሪያል ማድሪድ ጁድ ቤሊንግሃም ዝኾነ ጆብ ኣሰር ዓቢ ሓዉ ንምስዓብ ንፕሮጀክት ዶርትመንድ ኣሜን ኢሉ ድሕሪ ምቕባሉ ንዝቕጽሉ ዓመታት ምስታ ጋንታ ክጻወት ኣብ ስምምዕ በጺሑ። ሓዳሽ ክለቡ ዶርትመንድ ድማ ንጆብ ከም ዘፈረመቶ ብወግዒ ኣፍሊጣ። ዶርትመንድ ንጆብ ንምዕዳግ ዝሰለዓቶ ገንዘብ ክብረ ወሰን መሸጣ ሳንደርላንድ ኮይኑ ተመዝጊቡ ኣሎ። ዶርትመንድ ኣብ ቀዳማይ ክፍሊ 26.9 ሚልዮን፣ ኣብ ካልኣይ ክፍሊ ድማ 4.2 ሚልዮን ፓውንድ ከተስዕብ እያ። ካብ 2023 ጀሚሩ ኣብ ሳንደርላንድ ክጻወት ዝጸንሐ ጆብ ኣብ 90 ግጥማት ሳንደርላንድ ዝተጻወተ ኮይኑ፣ እታ ጋንታ ድሕሪ ነዊሕ ዓመታት ናብ መድረኽ ፕሪምየር ሊግ ንክትምለስ ድማ ልዑል ኣበርክቶ ካብ ዝገበሩ ኣባላት ናይታ ጋንታ እዩ። ጆብ ኣብታ ንዕኡን ዓቢ ሓዉን ኮስኪሳ ዘዕበየቶም በርሚንግሃም ን2 ዓመታት ድሕሪ ምጽዋት እዩ ኣብ 2023 ናብ ሳንደርላንድ ተሰጋጊሩ ክጻወት ጸኒሑ። ጆብ ዝሓለፈ ዓመት ዝበለጸ መንእሰይ ተጻዋታይ ቻምፒየንሺፕ ኮይኑ ምርቁሑ ዝዝከር እዩ። ጆብ ኣባል ናይታ ኣብ ግጥማት ዋንጫ ኤውሮጳ ትሕቲ 21 ዓመት ትጻወት ሃገራዊት ጋንታ እንግሊዝ ክኸውን ተመሪጹ እኳ እንተሎ፣ ኣሰልጣኒ እታ ሃገራዊት ጋንታ ሊ ካርስሊ ግን ኣብ ዋንጫ ክለባት ዓለም ንዝሳተፉ ዝውክሉ ተጻወትቲ ክፋኖ ምዃኑ ገሊጹ ኣሎ። ጆብ ኣብ ሓዳስ ክለቡ ዶርትመንድ ቁጽሪ 77 ማልያ ክለብስ እንከሎ፣ ኣብ ማልይኡ ዝጸሓፍ ስሙ ድማ ዘይከም ናይ ሓጉኡ ስም በሊንግሃም ብጆብ ዝብል ስም ክጻወት እዩ። ጆብ ኣብ ማልይኡ በሊንግሃም ዝብል ስም ክጥቀመሉ ዘይመረጸሉ ምኽንያት ድማ ናይ ዓቢ ሓዉ ጽዕንቶ ከይፈጥረሉ ካብ ዝብል ሓሳብ ምዃኑ እዩ ይእመት። ማንቸስተር ሲቲ ንሓላው ውልዳት ማርኮስ በቲኔሊ ካብ ቸልሲ ፈሪማቶ። እዚ ሓላው ውልዳት ን1 ዓመት ኣባል ሲቲ ኮይኑ ክጻወት ዝተሰማምዐ ኮይኑ፣ ኣብ ዋንጫ ክለባት ዓለም ምስ መሳርዕ ሲቲዝንስ ክጽንበር ድማ ትጽቢት ይግበር። ማንቸስተር ሲቲ ንፒየር ቤቲኔሊ ንምርካብ ንቸልሲ ስማዊ ዝኾነ ክፍሊት ከም ዝሃበታ ድማ ስካይ ስፖርት ሓቢራ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።